ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ሕጂ እውን ኣብ ትሕቲ ቀይዲ እትያቶም ጽንሐት የመናውያን ፈቲሓ ምህላዋን፣ ብዛዕባ ማእሰርቶም ኣመልኪቶም እቶም የመናውያን ንማዕከናት ሑቲ ሂቦሞ ዘለዉ መግለጺ፣ ኢትዮጵያ ወተሃደራዊ ዓቕማ ንምዕባይ ዋጋ ቢልዮናት ዶላራት ኣጽዋራት ትሽምት ምህላዋ ምግላጹ፣ ሰራዊት ሓርነት ኦሮሞ ምስ ግብረ ሽበራዊ ጉጅለ ኣልሸባብ ርክብ ኣለዎ ንዝብል ክሲ መንግስቲ ኢትዮጵያ ኣመልኪቱ ሂብዎ ዘሎ ግብረ መልሲ፣ ሩስያ ኣብ ገማግም ቀይሕ ባሕሪ ሱዳን መዓስከር ክህልዋ ዘለዋ መደብ ጌና ኣብ ቦትኡ ከም ዘሎ ምግላጹን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ከጥውቑን ብኽብሪ ይዕድመኩም። ኤርትራ ሕጂ እውን ንኣስታት ሰለስተ መዓልታት ኣብ ትሕቲ ቀይዲ ዘጽንሐቶም 31 የመናውያን ገፈፍቲ ዓሳ ብሓሙስ ናብ ሃገሮም መሊሳቶም ከም ዘላ፣ ምስቲ ኣብ የመንን ብሓፈሻ ድማ ኣብ ዞባ ቀይሕ ባሕሪ ጠንቂ ጸጥታዊ ቅልውላው ኮይኑ ዘሎ ዕጡቕ ጉጅለ ሑቲ ዝተሓሓዝ ማዕከን ዜና ከም ዝሓበረ ናይ ቱርኪ ኣናዶሉ ኣጀንሲ ሓቢራ። ብመሰረት እዛ ናይ ቱርኪ ኣናዶሉ ኣጀንሲ ዘርጊሓቶ ዘሎ ሓበሬታ፣ ሓደ ሳባ ኒውስ ኣጀንሲ ዝበሃል ምስ ዕጡቕ ጉጅለ ሑቲ ቀጥታዊ ርክብ ዘለዎ ማዕከን ዜና፣ እቶም ገፈፍቲ ዓሳ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ድሕሪ ምእታዎም ንሰለስተ መዓልታት ተኣሲሮም ድሕሪ ምጽናሕ፣ ናብታ ኣብዚ እዋን ኣብ ትሕቲ ቁጽጽር ዕጡቕ ጉጅለ ሑቲ ዘላ ዞባ ሑደይዳ ከም ዝተመለሱ ገሊጻ ኣላ። እቶም ገፈፍቲ ዓሳ ብዛዕባ ምእሳሮም ከምኡ ድማ ኣብ ኤርትራ ዝነበርዎ ኩነታት ኣመልኪቶም ኣብ ዝሃብዎ ሓበሬታ፣ ኣብ ገማግም ቀይሕ ባሕሪ የመን እንከለዉ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተዉን ሰለስተ ዝነበርኦም ጀላቡ ተሃጊረን ብሓይሊ ብረት ድማ ናብ ኤርትራ ኣብ ዝርከብ ቤት ማእሰርቲ ከም ዝተወስዱ እዮም ገሊጾም። እዞም ገፈፍቲ ዓሳ ነታ ናይ ሑቲ ሳባ ኒውስ ኣጀንሲ ትበሃል ማዕከን ዜና ሂቦም ኣብ ዘለዉ መግለጺ ብተወሳኺ፣ ኣብ ቤት ማእሰርቲ ተበዲልናን ጠሚናን ክብሉ እንከለዉ፣ ካብተን ዝተሃገራ ሰለስተ ጃልባኦም ሓንቲ ተዋሂባቶም ብኣኣ ናብ የመን ከም ዝምለሱ ከም ዝተገብረ ገሊጾም ኣለዉ። ሕጂ እውን ብወገን ኤርትራ ብዛዕባ ምእሳር እዞም የመናውያንን ምፍትሖምን ብዝምልከት ብዕሊ ዝወጸ ዝኾነ መግለጺ የለን። ዕጡቓት ሑቲ ኣብዚ እዋን ኣብ ቀይሕ ባሕሪ ተደጋጋሚ መጥቃዕትታት ይፍጽሙሉ ኣብ ዘለዉ እዋን፣ ኤርትራ ብመንገዲ ሓይሊ ባሕራ ሓለዋ ኣጽዒቓ ምህላዋ ብዘርኢ መልክዕ፣ ኣብ ዝሓለፈ ቀረባ መዓልታት ኣባላት ሓይሊ ባሕሪ ኤርትራ ሓንቲ ናብ ገማግም ባሕሪ ኤርትራ ዝተጸግዐት ዓባይ መርከብ ኮሊሎማ ከም ዝተመልሱ ዕላዊ ኮይኑ ነይሩ እዩ። ዝበዝሕ ግዜ ምስ ምእሳርን ምፍታሕን የመናውያን ገፈፍቲ ዓሳ ብዝተሓሓዝ ብወገን ኤርትራ ዕላዊ መግለጺ ዝወሃብ እኳ እንተዘይኮነ፣ እቶም ተታሒዞም ነይሮም ዝፍነዉ የመናውያን ገፈፍቲ ዓሳ ኣብ ዝህብዎ መግለጺታት ግን፣ ኣባላት ሓይሊ ባሕሪ ኤርትራ ኣብ ማያዊ ግዝኣት ኤርትራ ብዘይሕጋዊ መንገዲ ክትገፉ ተረኺብኩም ብዝብል ኣብ ትሕቲ ቀይዲ ከም ዘእተውዎምን ሒዞሞ ዝጸንሑ ንብረት ድማ ሙሉእ ብሙሉእ ከም ዝህገር እዮም ዝገልጹ። ኢትዮጵያ ኣብዚ ዝሓለፈ ቀረባ ዓመታት ወተሃደራዊ ዓቕማ ንምሕያል ብርክት ዝበለ ባጀት ብምስላዕ ኣጽዋራት ክትገዝእ ከም ዝጸንሐት ተገሊጹ። ኣብ ሽወደን ዝመደበሩ ዓለም ለኻዊ ትካል ስትራቴጂካዊ መጽናዕትታት ኣውጺእዎ ኣብ ዘሎ ሓበሬታ፣ ኢትዮጵያ ንወተሃደራዊ ዓቕማ ዝሰልዐቶ ባጀት ኣብ 2023 ናብቲ ዝለዓለ ጥርዙ ከም ዝበጽሐን፣ ብፍሉይ ድማ ግድብ ሕዳሰ ካብ ዝኾነ መጥቃዕቲ ንምክልኻል ንምሕላው ዘኽእል ስርዓታት ምክልኻል ዘተኮረ ምንባሩ ተገሊጹ። ብመሰረት እቲ ትካል ኣውጺእዎ ኣብ ዘሎ ሓበሬታ፣ ኢትዮጵያ ኣብ 2023 ኣብ ወተሃደራዊ ዓቕምታታ 1.54 ቢልዮን ዶላር ወጻኢታት ከም ዝገበረት፣ ገለ ካብቲ ዝዓደገቶ ኣጽዋራት ድማ ስፓይደር ዝበሃል ስርዓተ ምክልኻል ካብ እስራኤል ከም ዝርከቦን፣ ካብ ዩክሬን ድማ ST65U ዝዓይነቱ ራዳራት፣ ካብ ሩስያ እውን ፓንትሲር S-2 ዝዓይነቱ ራዳራት ከም ዝዓደገት ገሊጹ ኣሎ። ኢትዮጵያ ብጀካ እዚ ስርዓታት ምክልኻል ንምግዛእ ኣውጺኣቶ ዘላ ባጀት፣ ከም በዓል ሙሃጅር 6 ዝዓይነተን ኢራን እተሰርሐን ሰብ ኣልቦ ነፈርቲ፣ ከም በዓል ዋንደር ቢ ዝተኣመሰላ ንኣሽቱ ሰብ ኣልቦ ተሽከርከርቲ፣ ኣብ ቻይና ዝስርሓ ዊንግ ሎንግ 2 ዝዓይነተን ሰብ ኣልቦ ነፈርቲ፣ ኣብ ቱርኪ ዝስርሓ ቤራክታር TB2 ዝዓይነተን ሰብ ኣልቦ ነፈርትን ከም ዝዓደገት እዩ ተገሊጹ ዘሎ። ብጀካ እዚ እውን ኢትዮጵያ ኣብ ካልእ ጸብጻባት ተዘርጊሑ ኣብ ዘሎ ሓበሬታ፣ ኣብ 2023 ጥራይ ብጀካ ሰብ ኣልቦ ነፈርትን ስርዓተ ምክልኻልን ሚሳይላት እውን ከም ዝዓደገት ተገሊጹ ኣሎ። ካብቶም ኢትዮጵያ ዓዲጋቶም ዝበሃል ዘሎ ሚሳይላት ድማ PHL 03 ዝበሃል ቻይና እትሰርሖ ወንጫፊ ሮኬት፣ M20 ዝበሃል ናይ ሓጺር ርሕቐት ባለስቲክ ሚሳይል፣ ከምኡ ድማ A200 ዝበሃል ተመራሒ ናይ ሮኬት መድፍዕ ከም ዝገዝአት ተገሊጹ ኣሎ። ገለ ካብዚ ኢትዮጵያ ሕጂ ገዚኣቶ ዘላ ሚሳይላት ተመራሒ ሚሳይላት ኮይኑ፣ ብመንገዲ ሳተላይት ድማ ዕላማታቱ ብንጹር ዝሃርም ክሳብ 300 ኪሎ ሜተር ዝውንጨፍ ኣጽዋራት ምዃኑ እውን ይሕበር። ኣብ መዳይ ነፈርቲ ውግእ ድማ ኢትዮጵያ ክሳብ 1500 ኪሎ ሜተር ኣብ ዝርከብ ርሕቐት ዕላማአን ክወቕዓ ዝኽእላ ከም ሱኾይ SU-30 ዝዓይነተን ሩስያ እተሰርሐን ነፈርቲ ውግእ ውግእን ቱርኪ እተፍርየን ኣኪንሲ ዝበሃላ ናይ ውግእ ሰብ ኣልቦ ነፈርትን ከም ዝወነነት እውን ተገሊጹ ኣሎ። ከም ዝፍለጥ ኣብ ኢትዮጵያ ኣብ ዝሓለፈ ቀረባ ኣዋርሕ ብመንገዲ ማሕበራዊ ገጻት ኢንተርኔት ተዘርጊሑ ኣብ ዝነበረ ቪድዮታት ብጀካ እዚ ዓዲጋቶ ዝበሃል ዘሎ ነፈርቲ ውግእ፣ ሰብ ኣልቦ ነፈርትን ሚሳይላትን ብርክት ዝበለ ድሩዓት ናይ ውግእ መካይን እውን ከም ዝዓደጋት ብዘርኢ መልክዕ ብርክት ዝበላ ድሩዓት መካይን ብመንገዲ ባጎኒታት ባቡር ኣቢለን ናብታ ሃገር እንዳኣተዋ ተራእዩ ነይሩ እዩ። ትማሊ ትካል ስለያ ኢትዮጵያ ወይ ኒስ ሰራዊት ሓርነት ኦሮሞ ምስ ኣልሸባብ ርክብ ፈጢሩ ኣሎ፣ ዝጨወዮም ክልተ ደቡብ ኮርያውያን ድማ ንኣልሸባብ ኣረኪቦም እዩ ዝብል ክሲ ኣመልኪቱ ሰራዊት ሓርነት ኦሮሞ ኣውፂኡ ኣብ ዘሎ መግለጺ ነቲ ክስታት ብምንጻግ ምስ ኣልሸባብ ዝኾነ ይኹን ርክባት ከም ዘይብሉን እቲ ብመንግስቲ ኢትዮጵያ ዝቐረበ ክሲ ድማ መሰረት ዘይብሉ ካብ ሓቂ ዝረሓቐ እዩ ክብል መልሲ ሂቡሉ ኣሎ። ኣብቲ መግለጺ ሰራዊት ሓርነት ኦሮሞ ንዕጡቕ ጉጅለ ኣልሸባብ ድሑር ሃይማኖታዊ ኣኽራሪ ኣተሓሳስባ ዘለዎ ጉጅለ እዩ ብምባል ምስኡ ናይ ስነ ሓሳብ ከምኡ ድማ ናይ ዕላማ ፍልልይ ከም ዘለዎን ዝኾነ ናይ ኦሮሞ ፖለቲካዊ ኣካል ከዓ ምስዞም ግብረ ሽበራውያን ጉጅለ ዝኾነ ይኹን ስራሕ ከም ዘይብሉ እዩ ገሊጹ። መንግስቲ ኢትዮጵያ ነቲ ሸነ ኢሉ ዝጽውዖ ሰራዊት ሓርነት ኦሮሞ ምስ ኣልሸባብ ብምዃን ኣብ ዶባት ኣብ ዘይሕጋዊ ምስግጋር ኣጽዋራት፣ ኮንትሮባንድን ካልእን ይነጥፍ ኣሎ ብምባል ከሲስዎ ነይሩ እዩ። ብተወሳኺ ትካል ስለያ ኢትዮጵያ ነቶም ካብ ዶባዊ ከባቢታት ኢትዮጵያን ኬንያን ዝተጨውዩ ክልተ ደቡብ ኮርያውያን ሰራዊት ሓርነት ኦሮሞ ጨውዩ ንኣልሸባብ ኣረኪብዎም ብምባል ከሲሱ ነይሩ እዩ። ሰራዊት ሓርነት ኦሮሞ ግና ምስዞም ተጨውዮም ዘለዉ ደቡብ ኮርያውያን ዝኾነ ርክብ ከም ዘይብሉን መንግስቲ ኢትዮጵያ ንባዕሉ ንዕኦም ግብረ ሽበራውያን ክብሎም ምእንቲ ጨውዩ ንኣልሸባብ ኣረኪብዎም ክኸውን ይኽእል እዩ ብምባል ድማ እቲ ክሲ ናብ መንግስቲ ኢትዮጵያ እዩ መሊስዎ ዘሎ። መንግስቲ ሩስያ ኣብ ገማግም ቀይሕ ባሕሪ ሱዳን መደበር ሓይሊ ባሕሪ ንምህናጽ ዘለዎ መደብ ጌና ኣብ ቦትኡ ከም ዘሎን መንግስቲ ሱዳን ከኣ ነቲ ብምዕራባውያን ሃገራት ዝቐርበሉ ዘሎ ጸቕጢ ብምጽዋር ሩስያ ኣብቲ ገማግም ባሕሪ መደበር ሓይላ ንኽትሃንጽ ንዝብል ሓሳብ ክሳብ ሕጂ ክፉት ከም ዘሎን እቲ ቅድሚ ሕጂ ዝተፈረመ ስምምዕ ድማ ኣብ ተግባር ንኸውዕሎ ድሉው ምዃኑን ከም ዝተገለጸ ሓንቲ ታስ እትበሃል መንግስታዊት ማዕከን ዜና ሩስያ ንኤምባሲ ሩስያ ኣብ ሱዳን ጠቒሳ ሓቢራ። እቲ ኤምባሲ ኣብቲ ነዛ ማዕከን ሂብዎ ዘሎ ሓበሬታ መንግስቲ ሱዳን መደበር ሓይሊ ባሕሪ ሩስያ ኣብ ገማግም ባሕሪ ንኽህነጽ ተቃውሞ ከም ዘይብሉ ግን ከኣ ዘሎ ኩነታት ኣብ ግምት ብምእታው ነቲ ውዕል ኣብ ትግባረ ዝውዕለሉ ምቹእ ግዜ ይጽበ ምህላው ከም ዝገለጸ እዛ ማዕከን ጽሒፋ ኣላ። ከም ዝፍለጥ ሱዳንን ሩስያን ኣብ ገማግም ቀይሕ ባሕሪ ሱዳን ብፍላይ ድማ ኣብ ፖርት ሱዳን ሩስያ ሎጂስቲካዊ መደበር ሓይሊ ባሕሪ ንምህናጽ ኣብ 2020 ናይ መወዳእታ ስምምዕ ተገይሩ ነይሩ እዩ። ብመሰረት እቲ ሽዑ ሱዳንን ሩስያን ዝኣተውዎ ስምምዕ ሩስያ ኣብ ፖርት ሱዳን ክትሃንጾ መዲባ ዘላ መዓስከር ሓይሊ ባሕሪ ን25 ዓመታት ዝጸንሕ ክኸውን እንከሎ ኒውክለራውያን መራኽብ ዝርከብአን ኣርባዕተ መራኽብ ኲናት ሩስያ ኣብ ወደብ ክዕስከራ ክፍቀደለን ከም ዝኾነ እውን ተገሊጹ ነይሩ እዩ። ሩስያ ኣብ ገማግም ቀይሕ ባሕሪ ሱዳን መደበር ሓይሊ ባሕሪ ክትሃንጽ ሓሳብ ዘንቀለት ኣብ 2017 ፕሬዚደንት ሱዳን ነበር ዑመር ኣልበሺር ንፈለማ እዋን ናብ ሩስያ ኣብ ዝኸደሉ ግዜ ንፕሬዚደንት ሩስያ ቭላድሚር ፑቲን ንሃገሩ ካብ ኣሜሪካ ክሕልዋ ሕቶ ምስ ኣቕረበሉ እዩ። ይኹን እምበር ኣብ ሚያዝያ 2019 ብህዝባዊ ናዕቢ ዑመር ኣልበሺር ካብ ስልጣኑ ድሕሪ ምእላዩ ክሳብ ሕጂ እቲ ኣብ መንጎ ሩስያን ሱዳንን ዝተበጽሐ ሩስያ ኣብ ገማግም ቀይሕ ባሕሪ ሱዳን መደበር ሓይሊ ባሕሪ ክትሃንጽ ዝብል ስምምዕ ኣብ ትግባረ ከይወዓለ እዩ ጸኒሑ። ብመሰረት እቲ ናይ ሽዑ ስምምዕ እቲ ኣብ ሰሜናዊ ክፋል ፖርት ሱዳን ክህነጽ ዝድለ ዘሎ ናይ ሎጂስቲክ መዓስከር ኣስታት 300 ኣባላት ሓይሊ ባሕሪ ሩስያ ክሰፍርዎ እዩ መደብ ዘሎ። ሩስያ ኣብዚ ቀረባ ዓመታት ኣብ ጎኒ እቲ ኣብ ዩክሬን ተካይዶ ዘላ ወራር ንምስፍሕፋሕ ጽልዋታት ኣሜሪካን ቻይናን ንምብዳህ ናብ ኣፍሪቃ ኣድሂባ ክትሰርሕ ከም ዝጸንሐት ተንተንቲ ይሕብሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።